ልምዓት ናይ ቅድሚ ናይ ቁጠባ ወይ ማሕበራዊ ልምዓት፣ ናይ ቁጠባዊ ልምዓት ሕቶ ምዃኑ፣ ናይ ስነ ሓሳብን ፖለቲካን ሕቶ እዩ። ኣብ ኣፍሪቃ ልምዓት፣ ብዛዕባ ልምዓት ክዝረብ እንከሎ፣ ብዛዕባ ዝተበገሰ እሞ ዝተሰናኸለ፣ ዕንቅፋት ዘጋጠሞ ልምዓት ኣምሲልካ ይዝረብ እዩ። ኣብ ብዙሓት ሃገራት ናይ ኣፍሪቃ ግን ብሱሩ ልምዓት ኣይተበገሰን። ስለዚ ብዛዕባ ልምዓት፣ ብዛዕባ ዝተዓንቀፈ ልምዓት ወይ ዝተሰናኸለ ልምዓት ኣይኮነን እቲ ዘረባ። እንታይ ደኣ ብመሰረቱ ናይ ልምዓት ፕሮጀክት፣ ናይ ልምዓት ታሪኽ ኣይተበገሰን። ምክንያቱ ናይ ልምዓት ንኽብገስ ብቐዳምነት ዘበግሶ ስነ ሓሳባውን ፖለቲካውን ሓይሊ የድሊ፣ ራኢ ዘለዎ ውዳቤ የድሊ። ኣብ ኣፍሪቃ፣ ብዙሓት ሃገራት ኣፍሪቃ ድማ ከምዚ ዝኣመሰለ ናይ ስነ ሓሳብን ፖለቲካን ብስለት ዘለዎ ሓይሊ ስለ ዝበኾረ፣ ልምዓት ብሱሩ ኣይተበገሰን። ስለዚ ሕቶ ናይ ልምዓት ቅድሚ ናይ ቁጠባ፣ ናይ ማሕበራዊ ለውጢ ሕቶ ምዃኑ፣ ናይ ራኢ ሕቶ፣ ናይ ዕላማ ሕቶ፣ ናይ ውዳቤ ሕቶ እዩ። ብሓፈሻ ናይ ስነ ሓሳብን ፖለቲካን ሕቶ እዩ። ኣብ ኤርትራ እቲ ናይ ራኢ፣ ናይ ዕላማ፣ ናይ ውዳቤ፣ ንልምዓት ዘገልግል፣ ንልምዓት ከበግስ ዝኽእል ናይ ራኢ፣ ዕላማ፣ ውዳቤ ሕቶ ኣብቲ ነዊሕ ሓርነታዊ ቃልሲ ስለ ዝተመለሰ፣ ኣብ ኤርትራ ብዛዕባ ልምዓት ወይ ብዛዕባ ምብጋስ ልምዓት ከዛርበና ዝኽእል ድሕረ ባይታ ኣለና። እዚ ግን ንምጅማር ዝኣክል ደኣ እምበር ብኡ ዝውዳእ ኣይኮነን። ምኽንያቱ ናይዚ ዝሓለፈ ናይ ድሕሪ ካልኣይ ኩናት ዓለም 60 ዓመታት ተመክሮ እንተርኢና፣ ካብተን ኣብ መግዛእቲ ወይ ሓውሲ መግዛእቲ ዝነበራ ሃገራት ልምዓት ኣበጊሰን ካብ ድኽነት ወፅየን ኢንዱስትሪያዊ ሰውራ ከካይዳ ዝኸኣላ በጻብዕ ዝቑጸራ ሃገራት ጥራሕ እየን። እዚ እቲ ጉዳይ ክሳብ ክንደይ ከቢድ ዝተሓላለኸ ምዃኑ ዘረጋግጸልና እዩ። ብዘይካዘን ሓደ ክልተ ኣብ ምብራቕ ኤስያ ዝርከባ ከም በዓል ኮርያ፣ ታይዋን፣ ማሌዥያ ዝኣመሰላ ሃገራት ኣብዚ ዝሓለፈ ልዕሊ 50 ዓመታት ኢንዱስትሪያዊ ሰውራ ከካይዳ ዝኸኣላ ሃገራት ኣብ ሳልሳይ ዓለም፣ ናይ ሳልሳይ ዓለም የለዋን። ስለዚ እዚ ውሑዳት ዝተዓወታሉ፣ ብሕጂ እውን ውሑዳት ክዕወታሉ ዝኽእላ ታሪኻዊ ቃልሲ ስለ ዝኾነ፣ ቀሊል ብድሆ ከም ዘይኮነ ክንግንዘቦ ዝግባኣና እዩ። ንኣብነት ኣብ ኣፍሪቃ እንተመጺና፣ መብዛሕተን ሃገራት ኣፍሪቃ ኣብቲ LDC ዝብልዎ ዝተሓተ ምዕባሌ ዘለወን ሃገራት፣ least developed countries ዝብልወን፣ ኣብኡ እየን ዝስራዓ፣ እንተላይ ኤርትራ ማለት እዩ። ኣብዚ ዝሓለፈ 40 ዓመታት እዚ ሊስት እዚ ካብ ዝወፅእ ኣትሒዙ ብዘይካ ክልተ ሃገራት ካብዚ ሊስት እዚ ዝወፃ የለዋን። ንሳተን እውን ኣብ መነባብሮአን ኣመሓይሸን ተባሂሉ እዳ እምበር ሙሉእ ብሙሉእ ተዓዊተን ወይ ኢንዱስትሪያዊ ሰውራ ኣካይደን ኣይኮናን ካብቲ ሊስት ኣወፅየን። ንሳተን ድማ ቦትስዋናን ኬፕ ቨርደን እየን። እዚኣተን ኣብዚ ዝሓለፈ ሒደት ዓመታት ካብቲ ሊስት ወፅየን ተባሂሉ፣ ግራጅዌት ገይረን ተባሂሉ። ስለዚ እዚ ጉዳይ ናይ ልምዓት ክሳብ ክንደይ ጽንኩር ምዃኑ እዚ ሓጸርቲ ሓበሬታታት እዚ ከርእየና ይኽእል እዩ። እቲ ምኽንያት እንታይ እዩ? እቲ ምኽንያት ከምቲ ቀዲምና ዝረኣናዮ ብመጀመሪኡ ልምዓት ስለ ዘይተበገሰ እዩ። ንልምዓት ዝተወፈየ መንግስቲ፣ መሪሕነት፣ ህዝቢ እንተዘየልዩ ብዛዕባ ልምዓት ምዝራብ ኣይከኣልን። እዚ ማለት ድማ ራኢ፣ ዕላማ፣ ውዳቤ ዘረጋገጸ ህዝብን መንግስትን እንተዘየልዩ ብዛዕባ ልምዓት ምዝራብ ስለ ዘይከኣል እዩ። እዚ ውሽጣዊ ጥራሕ ዘይኮነ ግዳማዊ መዳይ ከም ዘለዎ እውን ዝተፈልጠ እዩ። ከምቲ ኩላህና እንፈልጦ፣ መግዛእቲ ብሓድሽ መግዛእቲ፣ ብስዉር መግዛእቲ እዩ ተተኪኡ። ስለዚ ድማ እቲ ዝቐጸለ ዝምድና ኣብ መንጎ እተን ብስም ነጻ ብግብሪ ግን ኣብ ትሕቲ ጽግዕተኛነት፣ ኣብ ትሕቲ ዕብለላ ዝወደቓ ሃገራት ናይ ገዛእን ተገዛእን ዝምድና እዩ። ንባዕሉ እቲ ኣህጉራዊ ስርዓት እውን እንተርኢናዮ፣ እዚ ኣብ ሰሜን ዘሎ ሃብቲ ኣብ ድኽነት ናይ ደቡብ ዝተመስረተ ምዃኑ እውን ዝተፈልጠ እዩ። እዚ ድኽነት እዚ እንድሕር ተኣልዩ፣ እቲ ኣብ ሰሜን ዘሎ ሃብቲ በቲ ዘለዎ ክቕጽል ከም ዘይክእል እውን ዝተፈልጠ እዩ። ስለዚ ብመሰረቱ እቲ ኣህጉራዊ ስርዓት እውን ኣብ ድኽነት ናይ ዝበዝሑ ኣብ ሃብቲ ናይ ዝወሓዱ ሃገራት ዝተመስረተ ስለ ዝኾነ ናቱ ኣበርክቶ እውን ኣቃሊልካ ዝጥመት ኣይኮነን። ኣብ ርእሲ እዚ እቲ ውሽጣዊ ኩነታት ንባዕሉ ከም ወሳኒ ረቋሒ እንተርኢናዮ ኣብተን ሃገራት ዘሎ ውሽጣዊ ኩነታት ብፍላይ ድማ እቲ ኣብ ድለላ ዝተመርኮሰ ፖለቲካዊ ቁጠባ ናይ ብዙሓት ሃገራት ኣፍሪቃ፣ ጽግዕተኛ ዝኾነ ስርዓታት ኣብ ፖለቲካ ጥራሕ ዘይኮነ ኣብ ቁጠባ ኣብ ኩሉ መዳያት ጽግዕተኛ ዝኾነ ስርዓታት ስለ ዝፈጥር፣ ጽግዕተኛ ድማ ጽግዕተኛ ስለ ዝኾነ ታሪኽ ክሰርሕ ኣይክእልን። ስለዚ እዚ ከምዚ ዝኣመሰለ ኩነታት ምህላዉ ምስትብሃል የድልየና። ብዛዕባ ልምዓት ኣብ ኤርትራ ክንዛረብ እንከለና ድማ ነዚ ድሕረ ባይታ እዚ ብግቡእ ክነስተብህለሉ ዘድሊ እዩ። ኣብ ኤርትራ ብሓፈሻ እቲ ቅድመ ተደላይነታት ንልምዓት ኣሎ ኢልና ክንዛረብ ንኽእል ኢና። ብቐንዱ ሰለስተ ነጥብታት ክንጠቅስ ንኽእል። ንልምዓት ዝተወፈየ ራኢ፣ ዕላማ፣ ውዳቤ ዘለዎ ህዝብን መንግስትን። ካልኣይ፣ ራኢ፣ ፖሊሲ፣ ስትራተጂ፣ ናብ ልምዓት ከብጽሕ ዝኽእል ራኢ፣ ፖሊሲ፣ ስትራተጂ። ሳልሳይ፣ ሰብኣውን ንዋታውን ጸጋታት ናይ ምኽታትን ናይ ምውዳብን ዓቕሚ። እዚኦም ካብቶም ክንጠቕሶም እንኽእል ቅድመ ተደላይነታት ንልምዓት እዮም። ማዕርኦም ግን ብድሆታት ንልምዓት ድማ ኣለዉ። ኣብኡ ሓደ ኣርባዕተ ዝኾን ቀንዲ ብድሆታት ክንጠቅስ ንኽእል ኢና። ቀዳማይ፣ ግዳማዊ ተጻብኦታት ኣሎ። ንልምዓት ዘይምቹእ ዝኾነ ኣህጉራዊ ስርዓት፣ ኣህጉራዊ ዝምድናታት። ካልኣይ፣ ሕጽረት ናይ ርእሰ ማልን ቴክኖሎጂን። ሳልሳይ፣ ናይ ፍልጠት ክእለት ዝዓጠቐ ዓቕሚ ሰብ ዋሕዲ፣ ድሩትነት ናይ ጥበብ ምሕደራ፣ ዘበናዊ ጥበብ ምሕደራ። ራብዓይ፣ ሓፈሻ ትሕተ ቅርጺ፣ ማሕበራዊ ትሕተ ቅርጺ፣ ትካላዊ ትሕተ ቅርጺ፣ ኣካላዊ ትሕተ ቅርጺ። እዚኦም ከምዚኦም ዝኣመሰሉ ብድሆታት እውን ኣለዉና። በዚ መንጽር እዚ ብዘሎና ንልምዓት ዝድርኽ ረቋሒታትን ዘለውና ብድሆታትን ሕጽረታትን እዚ ናይ 20 ዓመት ተመክሮና ከመይ ይመስል ኢልና ክንርኢ ኣገዳሲ እዩ። ብቐዳምነት ኣብ 91 ድሕሪ ነዊሕ ቃልሲ ዓወት ምስ ተረጋገጸ፣ ኤርትራ ኣብ ሓጺር ግዜ ክሓልፈላ፣ ህዝባ መስተርሆት ክረክብ ልዑል ትጽቢት ነይሩ እዩ። ኣብቲ ሃዋሁ ዋላ እቲ ምስቲ ኩሉ ዘሕለፍናዮ ስቓይ፣ ዝኸፈልናዮ መስዋእቲ እውን ዓለም ክትተሓጋገዝ፣ ብኣውንታዊ መንገዲ ክድግፈና ትጽቢት ነይሩ እዩ። እቲ ትጽቢታት ግን ክውንነታዊ ስለ ዘይነበረ፣ ኣብ ሓጺር ግዜ ምስ ክውንነት ተጓኒጹ፣ ነውጺ እውን ፈጢሩ። ምኽንያቱ፣ እዚ ዓለም እዚ ናይ ድንጋጼ፣ ናይ ፍትሒ ዓለም ስለ ዘይኮነ፣ ኤርትራውያን ዝኹሉ ምእንቲ መሰሎም ተቓሊሶም፣ ጽዒሮም፣ ለፊዖም፣ መስዋእቲ ከፊሎም እዮም እሞ፣ ክድገፉ ይግብኦም ኢሉ ዝበገስ ዓለም ኣይነበረን። ንኣብነት፣ ሓደ ካብቲ መጀመርያ ናይ መንግስቲ ኤርትራ ፕሮጀክትታት ትዝክርዎ ትኾኑ፣ ናይ ምምላስ ስደተኛታት ፕሮጀክት እዩ ነይሩ። ፕሮፈሪ ዝበሃል ብመንግስቲ ኤርትራ ዝተነድፈ፣ ኣብ 92 93 ዝቐረበ ናይ ስደተኛታት ናይ ምምላስን ምጥያስን ፕሮጀክት ነይሩ። እዚ ናይ 250 ሚልዮን ፕሮጀክት እዩ ነይሩ። ግን ተቐባልነት ኣይረኸበን። UNHCR ዝበሃል ማሕበር፣ ናይ ውድብ ሕቡራት ሃገራት ውድብ፣ ንሕና ስደተኛታት ኣብ ዶብ ናይ ምብጻሕ ሓላፍነት ጥራሕ እዩ ዘለና፣ ናይ ምጥያሶም ሓላፍነት የብልናን ስለ ዝበለ፣ እቲ መደብ ተቐባልነት ኣይረኸበን። መንግስቲ ኤርትራ ካብትን ካብትን ብዓቕሙ ገለ ክገብር፣ ብዘይ ደገፍ ገለ ክገብር ተገዲዱ። ስለዚ ድማ ብዙሓት ብወለንትኦም ዝተመልሱ ስደተኛታት ካብ ሱዳን ነይሮም። ኣብ ካልእ እውን ተመሳሳሊ። ኣብ 93 ናይ ንዳግመ ህንጻ ናይ ኤርትራ ተባሂሉ ናይ 2 ቢልዮን መደባት እዩ ቀሪቡ። እዚ ግን ክድግፎ ዝኽእል፣ እቲ ነቲ ካፒታል ክቕርብ ዝኽእል ኣህጉራዊ ውድብ ወይ ሃገራት ከም ዘየሎ እናተፈልጠ ዝተገብረ እዩ። ምኽንያቱ እቲ ሓገዝ፣ እቲ ረድኤት ዝበሃል ነብስኻ ንኽትክእል ዝሕግዝ ዘይኮነስ፣ ተጸጋዒ ዝገብር፣ ዘልምስ ምዃኑ ጠፊኡና ኣይኮነን። ብዝኾነ፣ እዚ ዝሓለፈ 20 ዓመታት ሓደ ካብ ዘረጋገጾ መሰረታዊ ነገራት እንታይ እዩ? እቲ ብተደጋጋሚ ኣብ እዋን ቃልሲ እውን እንብሎ ዝነበርና፣ ካብ ቃልሲ ናጽነት እቲ ሃገር ናይ ምህናጽ መስርሕ ዝኸበደ፣ ዝተሓላለኸ፣ ዝያዳ መስዋእቲ ዝሓትት፣ ዝያዳ ጽንዓት ዝሓትት ምዃኑ ኣብ ዝሓለፈ 20 ዓመታት ብዘየወላውል ክነረጋግጽ ክኢልና ኣለና። ኣብዚ ዝሓለፈ 20 ዓመታት ግን ብመሰረቱ ኣብ ውሽጣዊ ዓቕምና ተመርኲስና፣ ኣብ ነብስና ተኣማሚንና ብዘካየድናዮ ጻዕሪ፣ ህዝቢ ኤርትራ፣ መንግስቲ ኤርትራ ንልምዓት ብቑዕ ዝገብርዎ ረቋሒታት ዘማልአ ምዃኑ ብግብሪ ክነረጋግጽ ክኢልና ኣለና። እቲ ኣመዝጊብናዮ ዘለና ዓወታት ምስቲ ዘለና ጥሙሕ፣ ምስቲ ዘለና ዕላማ ክነጻጸር እንከሎ፣ ካብ መበገሲ ምዃን ዘይሓልፍ ምዃኑ ኣይንስሕቶን ኢና። ግን ካብቲ ኣመዝጊብናዮ ዘለና ለውጢ ንላዕሊ፣ ኣዋህሊልናዮ ዘለና ተመክሮ፣ ቀሲምናዮ ዘለና መረዳእታ፣ ኣዋህሊልናዮ ዘለና ዓቕሚ ንመጻኢ መበገሲ ክኾነና ስለ ዝኽእል፣ ካብቲ ተመዝጊቡ ዘሎ ንላዕሊ ንሱ ዝዓዘዘ ምዃኑ ምግንዛብ የድሊ። እቲ ናይ ልምዓት ስትራተጂና ኣብ ማሕበራዊ ፍትሒ ዝተመስረተ ስለ ዝኾነ፣ በቲ ውሱን ዓቕምታትና ኣብ ዝሓለፈ ዓመታት ማሕበራዊ ፍትሒ ኣብ ሕብረተሰብ ኤርትራ ዘስፍን ምዕሩይ ዕድላት፣ ብፍላይ ድማ ነቲ ዝተገለለ፣ ዝተረስዐ ክፍልታት ናይ ሕብረተሰብና ዕድል ዝህብ፣ ኣብ ኩሉ ክፍልታት ናይ ሃገር ዝተወደነ ዝርጋሐ ዘለዎ መደባት ክነተግብር ምኽኣልና ሓደ ካብቲ ዓወታት ናይ ዝሓለፈ ዓመታት እዩ ኢልና ክንጠቕሶ ንኽእል ኢና። እዚ ዝሓለፈ 20 ዓመታት ግን ነቲ ብክልሰ ሓሳብ ዝተሓላለኸ፣ ዝኸበደ እዩ ዝበሃል ዝነበረ መስርሕ ምህናጽ ሃገር ብግብሪ ዕማማት ብምስላጥ፣ ብድሆታት ብምግጣም ክንገጥሞ፣ ስለዚ ድማ ክሳብ ክንደይ ዝተሓላለኸ ምዃኑ፣ ዋላ ካብቲ ዝነበረ ትጽቢታት ንላዕሊ ዝተሓላለኸ ምዃኑ ክንምኮሮ ኣኽኢሉና እዩ። ብፍላይ ድማ እቲ ልምዓት ብዘይ መስዋእቲ ክዕወት ከም ዘይክእል እዚ ዝሓለፈ ተመክሮ ብዘይወላውል ኣረጋጊጹ እዩ። ልምዓት ዝሓቶ መስዋእቲ ቀሊል ኣይኮነን። ኣብ ኤርትራ ካብ መሰል ንላዕሊ ግቡእ ዝሕተተሉ ምኽንያት ድማ በዚ እዩ። መወዳእታ የብሉን ድዩ? ግቡእ ምሕታት ጥራሕ ዝብል ክትዕ መበገሲ ዘይብሉ ኣይኮነን። ምኽንያቱ ኣብ ኤርትራ ዘለናዮ ኩነታት ስለ ዘገድድ፣ ግቡእ ልዕሊ መሰል ዝሕተተላ ሃገር ገይሩ ኣሎ ንኤርትራ። እዚ ከም ደስ ኢሉካ ትመርጾ ዘይኮነስ፣ እቲ ኩነታት ዘገድዶ ስለ ዝኾነ፣ ልክዕ ከምቲ ኣብ ሓርነታዊ ቃልሲ እቲ ውልቀ ሰብ ንህይወቱ ኣብቲ እኩብ፣ ኣብቲ ሓባራዊ ከም ዝሓቅቕ ዝገበረ፣ ስለዚ ድማ ኣብ መወዳእታ ዓወት ዝተረኽበ፣ ሕጂ እውን እንተኾነ ልምዓት ክመጽእ እንተኾይኑ ልዑል ዝኾነ ደረጃ ናይ ተወፋይነት፣ ናይ ጽንዓት ዝሓትት ምዃኑ ክፍለጥ ኣለዎ።